راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት ውድብ ሕብራት ሃገራት መንግስቲ ኢትዮጵያ ቀይዶም ንዝጸንሐ ፖለቲከኛታት ውሕስነት ክህቡ ወሳኑ ብሓጎስ ከም ዝተቐበሎ ፍሊጡ ዋና ጸሓፍቲ ውድብ አንቶኒዮ ጉተረዝ ኣብ ዝሃቦ ቃል ቶም መራሕቲ ውድባትን ላዕለዎት ፖለቲከኛታትን ከም ማእሰርቲ መውጽኦም ንዘተ ሰላም ውሕስነት ዝህብ ውሳኔ ክብል ሞገሱ ገሊጹ እዞም ተቐይዶም ዝጸንሑ እስራት ናጻ ዝወፁ ዘለዉ ቀዳማይ ሚኒስተር ኢትዮጵያ ድሮብ በዓል ልደት ድሕሪ ዝሃቦ ቃል ሃገራዊ ዕርቂ ክጅመር ምዃኑ ምስ ምንጋሩ ዝተኣሳሰር ዝብል ብሓደ ወገን ምስ ምብጻሕ ልኡኽ ኣሜሪካ ናብቲ ሃገር ዝተተሓሓዘ ዝብል በቲ ካልእ ወገን ትንተናታት ይወሃበሎ ካብቶም ናጻ ዝወፁ እስራት በቀለ ገርባ፣ ሃምዛ መሐመድ፣ እስክንድር ነጋ፣ ጀዋር መሐመድ፣ ስብሓት ነጋ፣ ቅዱሳን ነጋ፣ ኣባይ ወልዱ፣ ኣባዲ ዘሙ፣ ሙሉእ ገብረ እግዚኣብሔርን ኪሮስ ሓጎስን ይርከብዎም بعرب شوعة تريتي ملكتا بوقعب السنقرالو كما بومبر تقوام ودب بالدراس اسكندر نقاز عمسلو بونبو كابيت ماسر تغوص انكالو قلو سراتكا وحسنت بزرلو مقدكن وطئ بمبال عبت تقيدهم لزنا ورخصن حخمز دلي قليصهم تبقى جوار محمد نا اسوشيتد بريس ابزها وقال كم منقسي سواب وحسنت مريت مس عربيو مشت مدرغا بزي حلوة من كسغاس حدا قالو بمبال جوار محمد عبت بيت ماسر تغوصن حوسينو الليلو إذا منقص إثيوبيا وسيدو زلو ملك أسرات بوليتيكا إثيوبيا كتأتون تهك انزلا حقراو على عدل زغفت كوانتوغنة أبو تهدراوي بوليتيكا ودبلوماسيا وكونة تهاجر مست منقصي أبز عبيرت مزلو هو حد كساتف سلزيكونا ملو حقراو عرق زفت رايكونا نزبل تنتاني يزوها بزلو نودب حورات هاجرات تغتيلهم حالو أكالات محبرة سب عالم نزي منقص إثيوبيا وسيدو زلو سقومتي بوتا كم زريو بزقلت زلو اوان أذي بسنكم الدغام حيلتات كلت يوم وغنات يعرفو زلو كوينات ملو بملو دو كبل دقيمهم تصاوعي تقريبهم ودب حورات هاجرات اب سودان تفتيرو زلو كلولاو نمعراف مسبه سلطان تهاجر راب تعغزته كم زلو فليتهم وانا صحافة ودب مس جنرال عبد الفتاح البرهان اب زكايدو زته دحري وتهدراو علوا اب سودان تفتيرو زلو زيرغو كونتات ازيو اشغل خوينو مهلاو بمملكات اتا هاجرنا بديمقراسياو محدرا اتخدلو مغدي يدلي يالو يلوم اب تركب البرهان توم مساجر كونسل تريفوم زلو اكلات زي جمرو سرح بوانو تصافيفهم سودان زي جمرو تغعزونات صنت سلامن فتحن كزازم دقف ودب حورات هاجرات كم زدلي اغليصو ودب حورات هاجرات مسي بحيل برات سلطان حيزولو تهدراو جوجلا زته مكيادو نهزب السودان كحدتي زبل تقاومو كاب حيالو سيفيكاوين محبرات سودان يسمع حزب السودان وناب زكايدو زلو تخطاتال سلامو سلفتات بحيل برات سلطان مزحزا اكال مزتاي نتعلوا منقسي وقعونت ملباسي زبل جرحو بترغاقا مسميعيوم بغال وقن بايتو تصدتاو ودب حورات هاجرات زمت ربوع على 10 تغلطة طري نقوداي سودان بزملكت اخيباكا كايديوم اذا اخيبا بامريكا بريطانيا فرنسا نوروي ايرلاندن البانيان استتصوعيو بزعبات زكاة اخيبا عصو كان مغانا حليفو زتوهب زرزر حبريتا زاقيتيلن بسعود عرب زمرح الفنتي هاجرات عرب باب يمن حدش معبل دبداب نفرتيغا كي جميرو كاب كتما سنعاد سمحلالف زينا كم زملكتو بقدام شمون تطري نفرت وقيل فنتي بوحدو 45 جزي دبداب كم زكايدا تفليتو ابتي اب كبابي كتما سنعان دوباو كفال يمن نستقايدا دبداب نفرتي ناي سقودو سبات صبصاب ايتوابن اقدم بيلو حيلتات حتي وتهدراو قربات زصعنت يزبولوا بحبرات امارات عربتون المركب دحر محازم سعود عرب ونبو كسغريبا سعود عرب حيلتات حتي ابقما قمات يمن قرسنا بمكيار مدهانيتن كالنا وتحكمنا زحزت مركب شويان بمبالع كالسغريبا سعود عرب مشارختان نابس سالس جميرانو زلوا معبل دبدوات نفرتي قبر ملسي نايزا حيلتات حتي زحزوا مركب نمخنا مقلت ايتوهبن انتقونا تا مركب وتهدراويان مكاين تبنا جزء ملا كونتينراتن كال وتهدراو قرباتن زصعنت منبارا حيلتات حتي قلصو بسعود زمرح الفنتحيلي ناي نفرت مدقعت تراي زيكونا اقار سراويتون ينكساغس مهلاو اب لعل سلام وهزب كورت زغيل هلكيت اشغال خوينو مهلاو صبصبات زينا كابتا هاجر يملكتو مس راديو رناكم زلكم زخبركم سمعتنا
እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ እዋን ለበዳ ኮሮና ቫይረስ ኣብተን ዝማዕበላን ተዛማዲ ዲሞክራሲን ሓርነትን ዜጋታት ዘለውን ሃገራት ብስዕተ ተጠቀምቲ ኢንተርነት ብዝተዓጻጸፈ ከም ዝዛየደ ዝተፈላለየ መጽናዕትታት ኣረጋጊጾ። ለበዳ ኮሮና ቫይረስ ዝፈጠሮ ስቃት ሓያሎ ሃገራት ዜጋታትን ክዕጽው ምስ ኣወጃ ኣብተን ዝማዕበላ ሃገራት ስራሕ ኣብ ገዛ ብምዃን ብኢንተርነት ናይ ቪድዮን ድምፅን ማሕበራዊ ርክባት ብኢንተርነት ሸመተውን ብኢንተርነት እዩ ክካየድ ጸኒሑ። ንኣብነት ፔው ሪሰርች ሰንተር ዝተባህለ ማእከል ብዘዳለዎ መጽናዕቲ መሰረት 900 ኣሜሪካውያን ኢንተርነት ኣብ እዋን ለበዳ ኮሮና ቫይረስ ልዑል ኣገዳስነት ከም ዝነበሮ ተኣሚኖም። እዚ ኣሃዚ ኣብ ሃገራት ኤውሮጳ፣ ካናዳን ካልኦት ብቴክኖሎጂ ዝማዕበላን ሓርነት ዜጋታትን ዘለዎን ካልኦትን ተመሳሳሊ ምዃኑ ዝተፈላለየ መጽናዕትታት የመልክት። እዚ ምስ ምእዋጅ ለበዳ ኮሮና ቫይረስ ተረኣየ ጽዑቕ ኣጠቓቕማ ኢንተርነት ልምዲ ኮይኑ ከይቅጽል እሞ ንማሕበራዊ ርክባት ህዝቢ ብኣሉታ ከይጸሉ ከም ስግኣት እውን ይለዓል እዩ። ነፍሲ ወከፍ ሰብ ኣብ ገገዝኡ ወይ ብሞባይሉ ልዑል ፍጥነት ዘለዎ ኢንተርነት ክጥቀም ኣብ ዝኽእለሉ እዋን ጎኒ ጎንቲ ቴክኖሎጂን ፍልጠትን ተነጽሎን ዝሕታለን ማሕበራዊ ንጥፈታት ይበዝሕ ምህላው ክኢላታት ስነ ኣእምሮ የተሓሳስቦ። ብኣንጻር ዚ ኣብ እዋን ለበዳ ኮሮና ቫይረስ ዝነበረን ውሑድ ተጠቃሚ ብዝሒ ኢንተርነት ብዝበኣሰ ዘውሓደ ሃገራቱን ኣለዋ። ሓንቲ ኣብነት ናይ ዚኣተን ኤርትራ እያ። ኤርትራ ቅድሚ ለበዳ ኮሮና ቫይረስ ኣብ ዝነበረ ዓመት 2017 ሓፈሻዊ ብዝሒ ተጠቃሚ ኢንተርነት 1.3 ሚእታዊ ጥራይ ነይሩ። እዚ ኣሃዚ ንኤርትራ ኣብ ዓለምታ ዝወሓዱ ተጠቀምቲ ኢንተርነት ዘለዎ ሃገር ከም ዝገብራ ጸብጻብ ባንኪ ዓለም የመልክት። ባንኪ ዓለም ዝወሓዱ ተጠቀምቲ ኢንተርነት ዘለውን ሃገራት ኢሉ ኣብ ቅድሚት ዝሰርዐን ብቐደም ተኸተል ኤርትራ፣ ሶማል፣ ማእከላዊ ሪፐብሊክ ኣፍሪቃ፣ ብሩንዲ፣ ደቡብ ሱዳን፣ ኣፍጋኒስታን፣ ኮሞሮስ፣ ኮንጎ ብራዛቪል፣ ኒጀርን ጫድን እየን። ምስ ለበዳ ኮሮና ቫይረስ ተተሓሒዙ ኣብ ኤርትራ ዕጽዋ ምስ ተኣወጀ እተን ዝርከበን ኢንተርነት ካፌታት እውን ስለ ዝተዓጽዋ ተጠቀምቲ ኢንተርነት ካብ 1.3 ሚእታዊት ክወርድ ከም ዝኽእል ርድኡ እዩ። ኣብ ኤርትራ ብፍሉይ ሓለፋን ብመንግስትን ዝተመርጸ ስራሕን እንተዘይኮይኑ ኣብ ሞባይል ኢንተርነት ናይ ምጥቃም መሰል ዘለዎ ዜጋ የለን። እቲ ብኢንተርነት ካፌታት ዝውሃብ ዝነበረ ኣገልግሎታት እውን ኣብ ርእሲቲ ጽዑቕ ቁፅጽር ዝግበረሉ ምዃኑ ምስ ሕጂ ዓለም በፂሓቶ ዘላ ቅልጣፈ ዘይከይድ ለህማም ዋሕዚ ዝነበሮ እዩ። ኣብ መላ ኢትዮጵያ ዋጋታት መድሃኒት ብ40 ሚእታዊት ከም ዝነሃረ ንኣፍረይትን ቀረብትን መድሃኒታት ተሃገር ብምጥቃስ ዘሪፖርተር ሓቢሮ። ብፍላይ ኣብ ዝሓለፈ 4 ኣዋርሕ ዝተረኣየ ንሃር ዋጋታት መድሃኒት ምስቲ ኣብ መላእቲ ሃገር ኣጋጢሙ ዘሎ ዋሕዲ ዝተተሓሓዘ እዩ። መድሃኒት ዘፍርያ ኩባንያታት ይኹና ካብ ወፃእ ዝኣቱ ዝነበረ ቀረባት መድሃኒት ጠለባት ተሃገር ከማልእ ናብ ዘይክለሉ ደረጃ ወሪዱ ምህላው እዩ ተመልኪቱ። ኣብ ኩናት ትግራይ ተሸይማ ትርከብ ኢትዮጵያ ዋጋታት መድሃኒት ጥራይ ዘይኮነ መሰረታዊ መግብታት እውን ዋጋታቱ ብልዕሊ 40 ሚእታዊት ከም ዝነሃረ ሕቡራት ሃገራት ምግላጹ ኣይርስዓን። ምዚ ኣብ ዝተኣሳሰር ኣብ ትግራይ ብሰንኪ ከበባ ህፁፅ ሰብኣዊ ሓገዛትን መድሃኒታትን ክኣቱ ብዘይምኽኣሉ ሕክምና ዘድልዮም ሰባት ብቐሊሉ ግዳያት ሞትን ሕልኽልኻት ሕማማትን ይኾኑ ምህላዎም ሰብ ሞያ ጥዕናታ ክልል ይገልጹ። እዚ ከምዚ ኢሉ እንከሎ ድሮንን ነፈርቲ ኩናትን ኢትዮጵያ ብሰንኪ ኩናት ካብ መነባብሮኦም ዝተመዛበሉ ሰባት ኣብ ዝተዓቕብሉ ማዓስከር ብዘካየድኦ ደብዳብ ቆልዑ ዝርከቦም ልዕሊ 56 ሰላማዊ ሰባት ከም ዝተቐትሉ ኣብ ትግራይ ተዋፊረን ዝርከባ ትካላት ግብረሰናይ ኣቃሊሐን። ቀዳማይ ሚኒስተር ሶማል ሑሰን ሮብለ ኣብ ማዕርፎ ነፈርቲ ሞቃዲሾ ዝተታሕዘ $10 ሚልዮን ናብ ሕቡራት ኢማራት ክምለስ ኣዚዞ። ፕሬዚደንት ሶማል መሐመድ ፋርማጆ በአንጻሩ ሃገራዊ ባንክ ሶማል ትእዛዝ ቀዳማይት ሚኒስተር ከይተግብር ብምእዛዝ እቲ ገንዘብ ናብ ሕቡራት ኢማራት ከይምለስ ተቃዊሙ። ኣብ 2018 ብነፋሪት ተጻዒኑ ናብ ሶማል ንምእታው ዝፈተነሉ ኣብ ማዕርፎ ነፈርቲ ተሃገር ዝተታሕዘ $10 ሚልዮን ሕቡራት ኢማራት ዓረብ ጸጥታ ሃገር ንምዝራግ ዝለኣኸቶ ምንባሩ ኣብቲ እዋን ብመንግስቲ ሶማል ተሓቢሮ። ይኹን እምበር ሕቡራት ኢማራት እቲ ገንዘብ ኣብ ሶማል ንዝካየድ ዘሎ ሰራዊት ናይ ምህናፅ መስርሕ ንምድጋፍ ንደሞዝ ሰራዊት ዝተላእከ ምንባሩ እያ ከተረድፈት ኢና። ኣብዚ እዋን ዚ ድሕሪ 3 ዓመታት ናይ ፍጻሜ ቀዳማይ ሚኒስተር ሮብለ እቲ ገንዘብ ናብቲ ዓረባዊት ሃገር ክምለስ ክእዝዝ እንከሎ ፕሬዚደንት ፋርማጆ ብወገኑ ተቃዊሞ ኣሎ። ክልቲኦም መራሕቲ ብጉዳያት ምልኣኽ ሰራዊት ሶማል ናብ ኤርትራ ሃገራዊ ምርጫን ክሰሓቡ ከም ዝጸንሑ ዝፍለጥ ኮይኑ ዝሓለፈ ቅንያት ድማ ፕሬዚደንት ፋርማጆ ነቲ ቀዳማይ ሚኒስተር ካብ ስልጣኑ ከም ዝኣለዮ ገሊጹ። እቲ ቀዳማይ ሚኒስተር ብወገኑ ፕሬዚደንት ፋርማጆ ስልጣኑ ዘብቅዐ ሕጋዊ መራሒ ሶማል ኣይኮነን ብምባል ብመሰረት መሰጋገሪ ቁዋምቲ ሃገር ሰራዊትን ሓይልታት ጸጥታን ብቀዳማይ ሚኒስተር ክእዘዙ ብምጽዋዕ ንውሳኔት ፕሬዚደንት ነጺግዎ። ኣብ ርእሲ እዚ ድማ ክልቲኦም መራሕቲ ሶማል ብጉዳይ ምምላስ ናይ ተቐድሚ 3 ዓመታት ዝተታሕዘ ገንዘብ ናብ ሕቡራት ኢማራት ዓረብ ኣብ ተወሳኺ ምስሓብ ተጸሚዶም ይርከቡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ
سومنا ፍጻሜታትዩ ኣብ ናይ ሶሉስ ፍጻሜታት ኣብ ኤርትራ መነባብሮ ህዝቢ ካብ ግዜ ናብ ግዜ እናኸፈየ ኣብ ዝመጸሉ ዘሎ እዋን ኣብ ዝሓለፈ ክልተ ቐነ ኣብ ሰሜናውን ደቡባውን ቀይሕ ባሕሪ ኣብ ዝርከባ ሓያሎ ቁሸታት ዝነብር ህዝቢ ናይ ምግቢ ረድኤት ከም ዝተዓደለ ምንጭታት ራድዮ ኤረና ሓቢሮም። እቲ ዝተዓደለ ምግቢ ንሓደ ሰብ 25 ኪሎ ማሸላ፣ 1 ሊትሮ ናይ ጎማ ዘይቲ፣ 2 ኪሎ ሽኮርን ዘጠቓለለ ምንባሩ ዝሓበሩቶም ምንጭታት ህዝቢ ሓያሎ ዓድታት ሰኣን መሰረታዊ ምግብታት ንሕሰም ተቓሊዑ ምህላው ኣገንዚቦም። ኣህጉራዊ ማዕከን ቆልዑ ወይ ዩኒሴፍ ኣብ ኤርትራ ዝተፈላለየ ሰብኣዊ ጸገማት ንዝገጠሞም ኣስታት 1.2 ሚልዮን ቆልዑን ደቂ ኣንስትዮን ንምሕጋዝ ናይ 13.7 ሚልዮን ዶላር ምወላ ከም ዘድልዮ ኣብ ዝሓለፈ ወርሒ ምግላጹ ይዝከር። እቲ ሃገራዊ ትካል ኣብዚ ዓመት እዚ ኣብ ኤርትራ ንሰርዑ መደባት ብዝርዝር ኣብ ዘቐመጠሉ ካብቶም ሰብኣዊ ሓገዝ ዘድልዮም ኢሉ ብቐዳምነት ዝሰርዖም ኤርትራውያን ብሕሉፍ ዋሕዲ ማእዛዊ ምግቢ ተጠቂዖም ዝእለዩ ዘለው ኣስታት 20,000 ቆልዮም። መብዛሕትኦም እዞም ብዋሕዲ ማእዛዊ ምግቢ ተጠቂዖም ሓገዝ ከም ዘድልዮም ዝተገልጹ ቆልዑ ኣብ ክሊ ዕድመ 6 ወርሕ ክሳብ 5 ዓመት ይርከቡ። ሰራዊት ኤርትራ ወገን ሰሜናዊ ምዕራብ ትግራይ ሓድሽ መጥቃዕቲ ከፊቱ ክብል ኣፈኛ ህወሓት ኣቶ ጌታቸው ረዳ ብትዊተር ኣብ ዘመሓላለፎ መልእኽቲ ገሊጹ። እቲ ብሰንበት 9 ጥሪ ተወሊዑ ዝበሎ ሓድሽ መጥቃዕቲ ኣብ ጥቓ ሸራሮ ዝርከብ ከባቢታት ስገም ኮፈሎን ዓዲ ጸጸርን ምዃኑ ተኣፈኛ ወቂሱ። ወገን ደቡብ ናብ ክልል ትግራይ ኣትዩ ዝነበረ ሰራዊት መንግስቲ ኢትዮጵያን ሚሊሻታት ኣምሓራን ኣብ ሳልስት እዚ ደፊኦም ከም ዘውፅዎ ዝገለጹ ሓይልታት ትግራይ ነፈርቲ ውግእን ድሮንን ኢትዮጵያ ሰላማዊ ህዝቢ ዒላማ ዝገበረ መጥቃዕታት ይቕጽልዎ ምህላወን ኣተሓሳሲቦም። ላዕለዎት ሰበስልጣን ህወሓት ነበር ዝርከብዎም ናይ ፖለቲካ እሱራት ክፈትሕ ተገዲዱ ዘሎ ቀዳማይ ሚኒስተር ኣብዪ ኣሕመድ ነቲ ውሳኔ ምእንቲ ዘተ ንሰላም ክብል ዕረና ጣዕሞ ከም ዝተቐበለ እኳ እንተገለጸ ደብዳብ ነፈርቲ ግና ደው ከም ዘየበለ ወገን ኢትዮጵያ ይስማዕ። ኣብዪ ኣሕመድ ነዞም ብዝለዓለ ገበን ከሲስዎም ዝነበረ ሰበስልጣን ህወሓትን መራሕቲ ውድባት ኦሮሞን ክፈትሕ ዘገደዶ እኳ እንተዘይተጠቕሰ ብድፊት ሳልሳይ ኣካል ምዃኑ ግና ሓድሽ ቤት ጽሕፈት ሚኒስትሪ ምክልኻል ሃገር ኣብ ዘመረቐሉ ኣጋጣሚ ኣተንቢሁ። ሓይልታት ትግራይ ባሃንደበት ካብ ክልላት ኣምሓራን ዓፈርን ምስሓቦም ኣብዪ ኣሕመድ ድማ ላዕለዎት ሰበስልጣን ህወሓት ነበር ባሃንደበት ካብ ማእሰርቲ መፍትሑን ዶክተር ደብረጽዮን ገብረ ሚካኤል ኣብ ልዕሊ ዝርከቦም መራሕቲ ድማ ዝተመስረተሎም ክሲ ምልዓሉን ክልቲኦም ወገናት ኩናት ደው ኣቢሎም ናብ ፖለቲካዊ ዘተ ንኽቐርቡ ኣሜሪካ ትርከበን ሃገራት ዝፈጠሮ ድፊት ክኸውን ከም ዝኽእል ትንታነታት ይውሃቦ። ይኹን እምበር ኣብዪ ኣሕመድ ነቶም ብዝለዓለ ገበን ክድዓት ሃገር ከሲሱ ኣሲርዎም ዝነበረ ላዕለዎት ሰበስልጣን ህወሓት ነበር ባሃንደበት ምፍትሑን ኣብ ልዕሊ ሰበስልጣን ህወሓት ተነቢሩ ዝነበረ ክስታት ምልዓሉን ኣብ ዝተፈላለዩ ውድባትን ጉጅለታትን ኣምሓራ ቁጥዐ ኣላዓኢሉ ይርከብ። ቀዳማይ ሚኒስተር ዓብደላ ሓምዶክ ስልጣኑ ድሕሪ ምሕዳጉ ብኢሱ ንዘሎ ቅልውላው ሱዳን መፍትሒ ንምንዳይ ብሕቡራት ሃገራት ዝተወደበን ኩሎም ወገናት ሃገር ዝሳተፍዎን ፖለቲካዊ ዘተ ክካየድ እዩ። ፍሉይ ልኡኽ ሕቡራት ሃገራት ኣብ ሱዳን ቮልከር ፐርስ ኣብ 8 ጥሪ ኣብ ዘርግሖ መግለጺ ዘተኣማምን መንገዲ ንዲሞክራስን ሰላምን ዝተሰምየ ፖለቲካዊ ዘተ ሱዳን ወተሃደራዊ ጉጅለ ፖለቲካውያን ውድባት ተቃዋምቲ ሓይልታትን ሰላማዊ ሰልፍታት ዝውድቡ ዘለው በርጌሳውያን ማሕበራትን ክሳተፉ ምዃኖም ኣረጋጊጹ። እቲ ዘተ ዝካየደሉ ዕለት ብንጹር እኳ እንተዘይተሓበረ ኣሜሪካ ሕብረት ኤውሮጳን ሃገራት ዓረብን ደገፈን ሂበን ኣለዋ። ድሕሪ ምውዳቕ ስርዓት በሽር ብወተሃደራዊ ጉጅለን ሲቪላዊ ወገንን ዝቆመ መሰጋገሪ መንግስቲ በቲ ወተሃደራዊ ወገን ስለ ዝተባሕተ ዴሞክራሲ ከውሕስ ኣይክእልን እዩ ተባሂሉ ይእመነሉ። ብፍላይ ኣብ ልዕሊ ቀዳማይ ሚኒስተር ዓብደላ ሓምዶክ ዝተኻየደ ዕልዋን ድሕሪ እውን እቲ ቀዳማይ ሚኒስተር ብስምምዕ ተመሊሱ ከብቅዕ ስልጣኑ ክሓድግ ምውሳኑን ንሱዳን ናብ ሓደገኛ ናይ ውድቀት ጎደና መሪሕዋ ይርከብ። ህዝቢ ሱዳን ኣንጻር እቲ ኣብ ስልጣን ዝርከብ ወተሃደራዊ ጉጅለ ዘካይዶ ዘሎ ኣድማን ናዕብን ብዝለዓለ ኣብ ዝቕጽለሉ ዘሎ እዋን ሓይልታት ጸጥታ ብዝኸፈትዎ ተኽሲ ናይ ዝተቐትሉ ሰልፈኛታት በዝሒ ልዕሊ 60 በፂሑ። ሱዳን ኣብ ሓምለ 2023 ዴሞክራሲያዊ ምርጫ ከተካይድ ምዃና ተሓቢሩ እኳ እንተሎ ህዝቢ ሱዳን ግና ኣብ ወተሃደራዊ ጉጅለ እምነት ከም ዘይብሉ ይገልጽ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሰብ ኣልቦ በረርቲ ኢትዮጵያ ወይ ድሮን ብሶኒ 10 ጥሪ ኣብ ትግራይ ብዝቐጸሎ ደብዳብ ብውሕዱ 17 ሰላማውያን ሰባት ከም ዝተቐትሉ ሰራሕተኛታት ትካላት ግብረሰናይ ንሮይተርስ ሓቢሮም። እተን ሰብ ኣልቦ በረርቲ ማይ ጸብሪ ኣብ ዝተባህለ ከተማ ኣብ ዝርከብ እንዳጣሓኒት ከም ዝደብደባዮም እቶም ሰራሕተኛታት ትካላት ረድኤት ገሊጾም።
መንግስቲ ኢትዮጵያ ኣብ ትግራይ ደብዳብ ነፈርቲ ዝቕጽል ዘሎ ፕሬዚደንት ሕቡራት መንግስታት ኣሜሪካ ምስ ቀዳማይ ሚኒስትር አብይ አሕመድ ኣብ ዝገበሮ ናይ ቴሌፎን ዝርርብ ሰራዊት መንግስቲ ኢትዮጵያ ናብ ክልል ትግራይ ከኣቱ ምውሳኑ ብምምጓስ ደብዳብ ነፈርትን ድሮንን ግና ደው ክብል ከም ዘተሓሳሰቦ ኣብ ዝግለጸሉ ዘሎ እዋን እዩ። ብዓርቢ 7 ጥርብ ዝተኻየደ ተመሳሳሊ ደብዳብ እውን ብውሕዱ 56 ሰላማውያን ሰባት ከም ዝተቐትሉ ሰራሕተኛታት ትካላት ረድኤት ገሊጾም እዮም። ፕሬዚደንት ሶማል መሐመድ ፋርማጆን ቀዳማይ ሚኒስተር ሑሰን ሮብለን በተደጋጋሚ ክደናጎዝ ዝጸንሐ ሃገራዊ ምርጫ ተሃገር ኣብ 25 የካቲት ክካየድ ኣብ ስምምዕ ከም ዝበጽሑ ተሓቢሩ። ምርጫ ሶማል ኣብ ዝመጽእ ወርሒ ክካየድ ኣብ ስምምዕ ከም ዝተበጽሐ ዝተገልጸ ቀዳማይ ሚኒስተር ሑሰን ሮብለ ምስ መራሕቲ ርእሰ ምምሕዳራት ድሕሪ ዘካየዶ ጽዑቕ ዘተዩ ዝካየድ ዘሎ ምርጫ ኣባላት ባይቶ ታሕታይ ገዛ ካብ 15 ጥሪ ክሳብ 25 የካቲት ተዛዚሙ ብቐጥታ ናብ ሃገራዊ ምርጫ ክእቶ ምዃኑ ኣብያተ ጽሕፈት ፕሬዚደንትን ቀዳማይ ሚኒስተርን ምግላጾም ማዕከናት ዜና ከም ሞቃዲሾ ኣፍሊጠን። እቶም መራሕቲ ኣቐዲሙ ብጉዳይ ምርጫ ድሒሩ ድማ ብጉዳይ መልኣኽ ሰራዊት ሶማል ናብ ኤርትራ ብዝምልከት ኣብ ከቢድ ወጥርን ምትፍናንን እዮም ጸኒሖም። ኣብ ዝሓለፈ ቅንያት ድማ ፕሬዚደንት ፋርማጆ ንቀዳማይ ሚኒስተር ሮብለ ካብ ስልጣኑ ከም ዝሰጎጎ ድሕሪ ምግላጹ እቲ ቀዳማይ ሚኒስተር ብወገኑ ፋርማጆ ሕጋዊ ስልጣኑ ከም ዘብቅዐ ብምጥቃስ ሰራዊትን ሓይልታት ጸጥታን ኣብ ትሕቲ ትእዛዙ ክጸንሑ ጸዊዑ ነይሩ። ኣብ ርእሲ እዚ እዞም ክልተ መራሕቲ ብጉዳይቲ ኣብ 2018 ናብ ሶማል እናኣተወ ኣብ ማዕርፎ ነፈርቲ ዝተታሕዘ ናይ ሕቡራት ኢማራት ዓረብ ምዃኑ ዝተገልጸ $10 ሚልዮን ክስሓቡ ጀሚሮም ኣለዉ። ቀዳማይ ሚኒስተር ሮብለ እቲ ገንዘብ ናብ ሕቡራት ኢማራት ዓረብ ክምለስ ክእዝዝ እንከሎ ፕሬዚደንት ፋርማጆ ድማ ሃገራዊ ባንክ ሶማል ነቲ ገንዘብ ከይመልሶ ኣጠንቂቑ። ኣብ ዝሓለፈ ዓመት ወርሒ የካቲት ስልጣኑ ዘብቅዐ ፕሬዚደንት ፋርማጆ ምስ መራሕቲ ርእሰ ምምሕዳራት ጁባላንድን ፑንትላንድን ኣይተሰማምዕናን ብዝብል ጉልባብ ስልጣኑ ብዘይ ምርጫ ንክልተ ዓመታት ከናውሕ ወሲኑ እኳ እንተነበረ ኣንጻሩ ብዝተላዕለ ተቃውሞ እቲ መደብ ከም ዝሰረዞ ይዝከር። ይኹን እምበር ሃገራዊ ምርጫ ሶማል ተደጋጋሚ ምስንኻላት እናገጠሞ ክሳብ ዝእዋን ከይተኻየደ ዓመቱ ኣውፂሩሎ። ግብፅን ስዑድ ዓረብን ኣብ ቀይሕ ባሕሪ ሓባራዊ ወተሃደራዊ ልምምድ ምክያድ ከም ዝጀመራ ኣፍሊጠን። እቲ ታቡክ 5 ዝተሰመየ ሓባራዊ ወተሃደራዊ ልምምድ ሓይልታት ባሕርን ኣየርን ዘጠቓለለ ኮይኑ ንሓያሎ መዓልትታት ከም ዝቕጽል ማዕከናት ዜና ግብፂ ሓቢረን። እቲ ኣብ ገምገም ባሕሪ ስዑድ ዓረብ ጀመረ ልምምድ ኣብ መንጎ ዘን ክልተ ሃገራት ዓረብ ዝተኻየደ ዝዓበየ ወተሃደራዊ ምንቅስቓስ ምዃኑ እዩ ተገሊጹ። እንተኾነ ኣብ ሓበራዊ ወተሃደራዊ ልምምድ ናይ ዝተሳተፉ ብስሕ መራኽብ ነፈርቲ ውግእ ሰራዊት ይኹን ኣጽዋር ብዝርዝር ኣይተጠቕሰን። ኣብ ተመሳሳሊ ዜና ሓይልታት ባሕሪ ግብፅን ኣሜሪካን ኣብ ቀይሕ ባሕሪ ሓበራዊ ልምምድ ከም ዘካየዳ መንግስቲ ግብፂ ብ9 ጥሪ ኣፍሊጡ። ኣብቲ ኣብ ምጥቃዕን ምክልኻልን ዝዓለመ ሓበራዊ ልምምድ ኣሌክሳንድያ ብዝተባህለት መርከብ ዝምራሕ ጭፍራ መራኸብ ግብፅን USS ኮልን USS ጃሶን ዱንሃምን ዝተሰምያ ዓርሞሽሽ መራኸብ ኣሜሪካን ተሳቲፈን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኤርትራ ብኮሮና ቫይረስ ናይ ዝልከፍ ዘሎ ብዝሒ ህዝቢ ካብ ዕለት ናብ ዕለት እናዛየደ ዝመጻሉ ዘሎ እዋን ሰዓታት እቶቶ ናብ ሰዓት 8 ናይ ምሸት ከም ዝወረደ ተሓቢሩ። እዚ ብዘይወግዓዊ ኣዋጅ ዝተሓበረ ሰዓታት እቶቶ ነቲ ኣቐዲሙ ክስራሓሉ ዝጸንሐ ካብ ሰዓት 9 ናይ ምሸት ንድሓር ትካላት ከይሰርሓ ዝእግድ መምርሒ ብምትካዩ ኣብ ግብሪ ዝውዕል ዘሎ። ኣብዚ እዋን እዚ ምስ ዘሎ ዘሕሊ ሰዓል ወይ ጉንፋዕ ብዝዓይነቱ ምልክታት ዘለዎ ሕማም ናይ ዝተጠቕዐ ብዝሒ ህዝቢ እናዛየደ ይመጽእ ምስ ምህላው ለበዳ ኮሮና ቫይረስ ከይከውን ዝብል ሻቕሎት ፈጢሩሎ። ሚኒስትሪ ጥዕና ኤርትራ ዘውፅኦ ዕለታዊ ጸብጻብ ክሳብ 10 ጥርብ ዝነበረ እዋን ብኮሮና ቫይረስ ናይ ዝተለኽፉ ብዝሒ ሰባት ልዕሊ 8400 ክበጽሕ እንከሎ 82 ሰባት ድማ ሞይቶም። ምስ ፍሕፋሕ ዝለበዳ ንምግታእ ክታበት ቀዳማይ ኣማራፂ ምዃኑ ብዝግለጸሉ ዘሎ እዋን ኣብ ዓለም ክታበት ጸረ ኮሮና ቫይረስ ካብ ዘይጀመራ ክልተ ሃገራት ኤርትራ ሓንቲ ኮይና ትቕጽላላ። ካብ 55 ኣባል ሃገራት ሕብረት ኣፍሪቃ ድማ እታ እንኮ ክታበት ዘይጀመረት ሃገር ኤርትራ ጥራይ ምዃና ኣፍሪቃዊ ማእከል ምቁጽጻር ሕማማት ኣፍሊጡ። መንግስቲ ኤርትራ ዜጋታቱ ክታበት ጸረ ኮሮና ቫይረስ ከይረኽቡ ዝኽልክለሉ ዘሎ ምኽንያት ብንጹር ክፍለጥ ከም ዘይተኻእለ እቲ ማእከል ዝሓለፈ ሰሙን ኣብ ዘርግሖ መግለጺ ኣመልኪቱ። ላዕሎት ወተሃደራውያን ኣዘዝቲ ሰራዊት ስዑድ ዓረብን የመንን ኣብ ልዕሊ ሑቲ ልፍንታዊ መጥቃዕቲ ንምቕጻል ዘተ ከም ዘካየዱ ኣገልግሎት ዜና ሳባ ሓቢሩ።
ሚኒስተር ምክልኻል የመን ጀነራል መሐመድ አልማቅደሺ ዝመርሖ ላዕለዋይ ወተሃደራዊ ልኡኽ የመን ምስ ዋና ኣዛዚ ናይቲ ኣብ የመን ተዋፊሩ ዘሎ ሰራዊት ስዑድ ዓረብ ሜጀር ጀነራል ዮሱፍ አልሻሕራኒ ብ10 ጥሪ ኣብ ዝገበርዎ ዘተ ሓይልታት ልፍንቲ ኣብ ልዕሊ ሕቲ ዝተዋሃደ መጥቃዕቲ ዝቕጽለሉ ስርሒታት ተመያይጦም ሕቲ ኣብ ገማግም ቅዒ ባሕርና የመን ንዝሓዛ ናይ ሕቡራት ኢማራት ዓረብ መርከብ ብዝቐልጠፈ እንተዘይፈንዩ ተሪር ግብረ መልሲ ክትህበሉ ምዃና ስዑድ ዓረብ ኣጠንቂቓያ ሕቲታ ብ3 ጥሪ ዝሓዛ መርከብ ሕቡራት ኢማራት ወተሃደራዊ ቀረባት ዝፀዓነት ምንባራይ ዝወቅስ እታ ኣብ ከባቢ ወደብ ሑደይዳ ዝተታሕዘት መርከብ መድሃኒታት ዝርከቦ ናውቲ ሕክምናን ካልእ ሰብኣዊ ሓገዛትን ዝፀዓነት ምንባራ ዝገለጸት ሕቡራት ኢማራት ዓረብ ብወገና 11 ሰራሕተኛታት ምሳ መርከብ ጅሆ ተታሒዞም ምህላዎም ንሕቲ ብቅርሰና መራኽብ ከሲሳ ብኢራን ከም ዝድገፍ ዝንገረሉ ሕቲ ኣብ 2016 ብተመሳሳሊ ካብ ወደብ ዓሰብ ናይ ኤርትራ ዝተበገሰት ወተሃደራዊ መርከብ ሕቡራት ኢማራት ዓረብ ኣብ ክልማይ የመን ከም ዘጥቅዐ ይዝከር ብስዑድ ዓረብን ሕቡራት ኢማራትን ዝተመርሐን ኤርትራውን ዝተጸንበረቶን ሓይልታት ልፍንቲ ካብ 2015 ናትሒዙ ኣብ የመን ዘካየዶ ኩናት ንሕቲ ካብ ከተማ ዓደን ከርሕቆ እኳ እንተኸኣለ ካብ ከተማ ሰንዓን ናብ ገማግም ቀይሕ ባሕሪ ትርከብ ወደብ ሑደይዳን ክደፍኦ ግን ኣይከኣለን ኣብ ሶማል ከተማ ሞቃዲሾ ንወጻእተኛታት ዝፀዓና ቃፍላይ ዒላማ ዝገበረ መጥቃዕቲ ብውሕዱ 8 ሰባት ከም ዝቐትሉ ሰበስልጣን ሃገር ሓቢሮም እቲ ኣብ መኪና ብዝተፃወደ ነታውጊ ብረቡዕ 12 ጥሪ ዝተኻየደ መጥቃዕቲ ኣሸባብ ከም ዝፈጸሞ ገሊጹሎ እቲ ጉጅለ ዒላማት መጥቃዕቲ ናይ ወፃእ ሃገራት መኮንናት ምንባሮም እኳ እንተሓበረ ዜግነቶም ይኹን ሓላፍነቶም ወይ እውን መንነቶም ብንጹር ኣይጠቕሰን ኣብቲ መጥቃዕቲ ወጻእተኛታት ካብ ዝዓነዋ መካይን ቆሲሎም ክለዓሉ ከም ዝረኣዩ ናይ ዓይኒ መሰኻኽር ንኣልጀዚራ ኣረጋጊጾም መንግስቲ ሶማል ኣብ 25 ለካቲት ሓፈሻዊ ምርጫ ንምክያድ ምድላዋት የካይድ ኣሎ መሻርክቲ መንግስቲ ሶማል ዝኾነ ሃገራት ምዕራብ ነቲ ምርጫ ደገፈን እኳ እንተሃባ ዝዓበየ ስክፍተን ጸጥታ ሃገር ሙሉእ ብምሉእ ከውሕስ ዘይምኽኣሉ ምዃኑ ይገልጻ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ናይ 2019 ናይ ሰላም ተሸላሚ ኖቤል ዝኾነ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ትግራይ ዝካየድ ዘሎ ኩናት ደው ናይ ምባል ዝለዓለ ሓላፍነት ከም ዘለዎ ኣብ ነርዌይ ዝመደበሩ ኮሚቴ ስልማት ኖቤል ተሓሳሲቡ እቲ ኮሚቴ ንመጀመርያ እዋኑ ኣብ ልዕሊ ቀዳማይ ሚኒስተር አብይ አሕመድ ዘቐንዐ ወቐሳ ሓዘል ምሕጽንታ ዘቕርብ ዘሎ ካብ ማሕበረሰብ ዓለም ጸቕጢና ዘያደ ኣብ ዝመጻሉ ዘሎ እዋን እዩ ኮሚቴ ስልማት ኖቤል ነቲ ብገበናት ኩናት መኽልካል ሰብኣዊ ሓገዛትን ካልእን ዝውቀስ ዘሎ ቀዳማይ ሚኒስተር ብታህዋኽ ዝሃቦ ስልማት ኖቤል ክሕድጎ ዝጽውዕ ኣህጉራዊ ጎስጓስ ይካየድ ከም ዘሎ ይፍለጥ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ መንጎ መንግስታት ኤርትራን ኢትዮጵያን ን18 ዓመታት ንዝነበረ ምፍጣጥ ብምእላይ ሰላም ጌሩን ኣብ ኢትዮጵያ ድማ ናይ ፖለቲካ እስራት ብምፍታሕ ተቃውምቲ ወገናት ናብ ሃገሮም ክምለሱ ብምዕዳሙን ዝኣመሰለ ለውጥታት ኣታኣታትዩ ብዝብል እዩ ኮሚቴ ስልማት ኖቤል ኣብ 2019 ሸሊሞ እቲ ኮሚቴ ኣብ ሊብያን ሶርያን ኣብ ዝተኻየደ ኩናት ብዝለዓለ ኢዱን ዝሓወሰ ፕሬዝደንት ኣሜሪካ ነበር ባራክ ኦባማ ኣብ 2009 ዝሃቦ ስልማት ኖቤል እውን ብተመሳሳሊ ህወኽ ስጉምቲ ምንባሩ ተነቒፍዩ ኣብ 1991 ናይ ሰላም ስልማት ኖቤል ተሸለመት ተሓላቒት ሰብኣዊ መሰላት ነበር ድሕራ መራሒት በርማ ዝነበረት አንሳን ሱቺ እውን ኣብ ልዕሊ ኣመንቲ ምስልምናን ዓሌት ሮሂንጋን ዝኾኑ ዜጋታት ሃገር ንዝተፈጸመ ዘስካሕከ ግፍዕታት ክትክውል ፈቲና ተባሂላ ስልማታ ክትምዛዕ ጻውዒት ቀሪቡ ነይሩ ይኹን እምበር ኮሚቴ ስልማት ኖቤል ሓንሳ ነቲ ስልማት ምስ ዓደሎ ሓሳቡ ብምቕያር ክሕድግ ከም ዘይክእል እዩ ዝንገረሉ ኣብዚ ናይ 120 ዓመታት ታሪኽ ናይ ኖቤል ስልማት ተዓዲሉ ዝተመንጠለ መራሒ ውልቀ ሰብ ይኹን ትካል የለን ኣብ ሱዳን አንጻርቲ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝቐጸለ ህዝባዊ ናዕቢ ተቃውሞ ንብታን ካብ ዝወፈሩ ላዕለዎት ኣዘዝቲ ሓይልታት ጸጥታ ሓደ ዝኾነ ብርጋደር ጀነራል ዓሊ በሪ መሐመድ ከም ዝተቐትለ ተገሊጹ ፖሊስ ሱዳን ናብ ዘርጎ ሓበሬታ እቲ ጀነራል ህዝባዊ ናዕቢ ኣብ ምርግጋእ ኣብ ወፍርን ከሎ ብሐሙስ 13 ጥሪ ከም ዝተቐትለ ተኣሚኑ ኣብ ሱዳን ወተሃደራዊ ጉጅለ ስልጣኑ ንሲቪላዊ ወገን ከረክብ ዝጽውዕ ህዝባዊ ተቃውሞ ዳግም ካብ ዝውላዕ ኣስታት 2 ወርሑ ኣቕፂሩሎ ዛጊት ኣስታት 63 ሰልፈኛታት ክቕተሉን ከለው ነቲ ናዕቢ ንምብታን ካብ ዝወፈሩ ሓይልታት ጸጥታ ክቕተል እዚ ጀነራል ናይ መጀመርያ እዩ
ኣብ ኩናት ሶርያ ገበናት አንጻር ሰብኣውነት ፈጺሙ ተባሂሉ ዝተኸሰሰ ኮሎኔል አንወር ራስላን ዝተባሃለ ሓታት ዕቑባ ኣብ ጀርመን ንሕልፈት ክእሰር ተፈሪዱ። እቲ ወዲ 58 ዓመት ሶርያዊ ኣብ 2011 ከምኡ ድማ 2012 ጨንፈር 251 ተባሂሉ ኣብ ዝፍለጥ ኣብ ደማስቆ ኣብ ዝርከብ ቤት ማእሰርቲ አልካቲቢ ብውሕዱ 27 ሰባት ብገፍዒ ከም ዝቐተለ እዩ ተኸሲሱ። ንሱ ኣብ 2012 ከም ተራ ስደተኛ ተመሲሉ ካብ ሶርያ ሃዲሙ ኣብ ጀርመን ዕቑባ ሓቲቱ። ብቐረባ ዝፈልጥዎ ሶርያውያንን መቕረብ ግዳያትን ክሲ ምስ መስረትሉ ካብ 2020 ኣትሒዙ ጉዳዩ ምፅራይ ክግበረሉን ብቤት ፍርዲ ጀርመን ክረአን ጀሚሩ። ኣብ መላእ ኤውሮጳ ዝርከቡ ኣስታት 80 ዝኾኑ ዜጋታት ሶርያን 12 ድማ ኣባላት ናይቲ ብስርዓት ባሻር አልአሳድ ዝምራሕ መንግስትን ዝነበሩ ኣብ ልዕልቲ ብሞት ሓያሎ ሰባት ዝተኸሰሰ ኮሎኔል አንዋር ምስክርነቶም ሂቦም። ኣኽባር ሕጊ ጀርመን ብዝኣከቦ ሓበሬታ ብሞት 48 ሰባትን ኣብ ልዕሊ 4,000 ካልኦት ድማ ገፍዕን ስቅያትን ብምፍጻሙ ከሲስዎ። ቤት ፍርዲ ጀርመን ቅትለት ናይቶም 27 ከረጋግጽ እንከሎ ናይ ዝተረፉ መርቱዖታት ክረኽበሉ ከም ዘይከኣለ ኣገልግሎት ዜና ፈረንሳ ኣብ ጸብጻቡ ስፊሩ። እቲ ቤት ፍርዲ ብሓሙስ 13 ጥሪ ኣብ ዝሃቦ ብይን እቶም ኣብ ሶርያ ብገፍዒ ናይዚ ኮሎኔል ዝተቐትሉ ሰባት ክብሪ ይግብኦም እዩ ብምባል ነቲ ገበነኛ ንሕልፈት ክእሰር ወሲኑ። ምስ ኮሎኔል አንዋር ብተመሳሳሊ ገበን ዝተኸሰሰ ዕያድ አልጋሪድ ዝተባለ ካልእ ሶርያዊ እውን ኣብ ዝሓለፈ ዓመት ን4 ዓመታትን መንፈቕን ክእሰር ተበይንሉ እዩ። እዚ ኣብ ልዕሊ ኮሎኔል አንዋር ዝተወስደ ሕጋዊ መስርሕ ነቶም ኣብ ዓዶም ብዙሕ ገበናት ፈጺሞም ኣብ ሃገራት ኤውሮጳ ዕቑባ ብምሕታት ዝነብሩ ዘለዉ ይኹኑ ብሕጂ ንዝሓስቡ ካብ ሕጊ ከምልጡ ከም ዘይክእሉን ዝተበደሉ ድማ ፈትሒ ክረኽቡ ተኽእሎ ከም ዘሎን ዘጉልሕ ኣብነት እዩ። ሬድዮ ኤረና ናጻ ድምፂ ኤርትራውያን